ተላላይ፣ ተላላሎይ፣ ተላላላይ። እዋይ ምሳና ኣለኻ ኣንታ ብርሃን ዓዲ፣ ብዘይ ብኣኻ ዋጋ ይብሉን እዲ። መስዋእቲ መትከልካ ንሓመድ ተፍቅር፣ ቤትና ብርሑ መዓሙቕ ትሰፍር። ምሳና ኣለኻ ኣንታ ብርሃን ዓዲ፣ ብዘይ ብኣኻ ዋጋ ይብላን እዲ። መስዋእቲ መትከልካ ንሓመድ ተፍቅር፣ ቤትና ብርሑ መዓሙቕ ትሰፍር። ለለይ፣ ለለይ፣ ለለይ። ሰማይና ዘቕቢቡ ዝናብ እንተፍሰሰ፣ ባሕርና ጸጊቡ መጉስዕ ተመለሰ፣ ወርሕና መሊኣ ድምቕምቕ ተበለት። ሳላ ፈጻሚ ጉዳያት ኤምባሲ ሃገረ ኤርትራ ኣብ ሰሜን ኣሜሪካ ኣቶ ገብረሂወት ክቐርብ እዩ ማለት እዩ። ድሕሪኡ ተዘክሮታት ካብ ኣብ ቃልሲ ብቐረባ ዝፈልጥዎ ምስኡ ዝነበሩ ብተጋደልቲ ማለት እዩ፣ ወዲ ሻምበል፣ ወዲ ቢተው፣ ከምኡ እውን ኣልማዝ ቦኽረ ክቐርብ እዩ ማለት እዩ። መልእኽቲ ካብ ወከልቲ ቤተሰብ ከዓ ክህልወና እዩ ማለት እዩ። ድሕሪኡ ካብ ህዝቢ ሓደ ክልተ ተወሳኺ ክዛረቡ ዝደልዩ ዕድል ሂብና መደብና ብኡ ክፍጸም እዩ ማለት እዩ፣ ክዛዘም እዩ ማለት እዩ። እሞ ብመጀመርያ ሕጂ እቲ ሓጺር ታሪኽ፣ ሓርበኛ ታሪኽ ካብ ክንሰምዓ ኢና ማለት እዩ። እታ ኣብ ሓዳስ ኤርትራ ኣብ ቲቪ ኤረ ተገብረት ማለት እዩ። ሓጺር ዝኽሪ ህይወት ሓርበኛ ተጋዳላይ መጀር ጀነራል ሃይለ ሳሙኤል ቻይና። ሎሚ እዛ ሃገር ካብ ዘፍረየቶም ህቡባት ምስጉናትን ተባዓትን ተቓለስቲ ብኣብነት ዝጥቀስ ክቡር ብጻይን ምኩር ወተሃደራዊ ኣዛዝን ተጋዳላይ መጀር ጀነራል ሃይለ ሳሙኤል ብሓበን ነፋኑ ኣለና። ኣብ ሰነ 1952 ካብ ኣቶ ሳሙኤል ዝግታን ወይዘሮ ሃንሱ ተኽለሃይማኖትን ኣብ ኣስመራ ገዛ ከኒሻ ተወሊዱ። ኣብ ዓዲ መንጎን ሃይለ ሳሙኤል ቻይና ካብ 71 ዕድሚኡ 49 ዓመታት ንቓልሲ ነጻነትን ምክልኻል ልኡላውነትን ሃገር ወፍዩ። ብልዑል ጅግንነትን ትብዓትን ዝተቓለሰ ኣብነታዊ ሓርበኛ እዩ። ሃይለ ሳሙኤል ቻይና ኣብ ግዜ ቁልዕነቱ ኣብ ዓዲ መንጎንቲ ናይ መባእታ ደረጃ ትምህርቲ ድሕሪ ምዝዛም፣ ኣብ 1966 1972 ኣብ ዝነበረ ማእከላይን ካልኣይን ደረጃ ትምህርቲ ኣብ መንደፈራ ቤት ትምህርቲ ቅዱስ ጊዮርጊስ ሳን ጆርጆ ተማሂሩ። ምስ ቤተሰብ ተጸጊዑ ትምህርቱ ክቕጽል ብምሕሳብ ድማ ኣብ ክራማት 1972 ናብ ኣዲስ ኣበባ ኣምሪሑ። ኣብ ኣዲስ ኣበባ ኣብ ዝጸንሓሉ እዋን ብጻይ ሃይለ ንቑሩብ ግዜ ኣብ ትካል ህንጻ ኮጀኮ ሰሪሑ ነይሩ። እንተኾነ፣ ከም ኩሎም ናይቲ እዋንቲ መንእሰያት፣ ልዑል ሃገራዊ ስምዒትን ናይ ምቅላስ መንፈስን ስለ ዘሕደረ፣ ወዲ 22 ዓመት እንከሎ፣ ትምህርቲ ናይ ምቕጻል ሓሳቡ ቀሪጹ፣ ብ15 ጥቅምቲ 1974 ኣብ ህዝባዊ ሓይልታት ሓርነት ኤርትራ ተሰሊፉ። ሓርበኛ ተጋዳላይ ሃይለ ሳሙኤል ናብ ሜዳ ቃልሲ ምስ ተጸንበረ፣ ኣብ መደበር ታዕሊም ብሊቓት ንሰለስተ ኣዋርሕ ብግቡእ ወተሃደራውን ፖለቲካውን ትምህርቲ ድሕሪ ምቕሳም፣ ኣብ ጥሪ 1975 ናብ ተዋጋኢ ሰራዊት ሓሙሻይ ሓይሊ፣ ማለት ሓይሊ ተስፋ ህይወት ካምቤራ ተመዲቡ። ንሸውዓተ ኣዋርሕ ተራ ተዋጋኣይ ኮይኑ ድሕሪ ምግዳል ከኣ፣ ኣብ ሓምለ 1975 ናብ ቦጦሎን በረ ጻዕዳ፣ ቦጦሎን ሰለስተ ማለት እዩ፣ ተቐይሩ። መራሕ መስርዕ ኮይኑ ተመዲቡ። ብድሕሪዚ ኣብ ጥሪ 1976 ኣብ ቦጦሎኒ ሰለስተ ናይ በርሀ ጻዕዳ ማለት እዩ፣ ኮሚሽነር ጋንታ ኮይኑ ተመዚዙ። ኣብ እዋን ሓርነት ከተማታት 1977 ክሳብ 1978 ብጻይ ሃይለ ሳሙኤል ቻይና ካብ ተዋጋኢ ሰራዊት ተሳሒቡ ኣብ ምምሕዳራት ከተማ ብምምዳብ ኣብ ደቀምሓረ፣ መንደፈራ፣ ዓዲ ዃላ፣ ኣብ ምጉስጓስን ምውዳብን ምዕጣቕን መንእሰያት ብንጥፈት ዝተዋስአ ሓላፊ እዩ። ኣብ ግዜ ስትራተጅያዊ ምዝላቕ ሓምለ 1978 ከኣ እንደገና ናብ ተዋጋኢ ሰራዊት ተመሊሱ ኣብ ብርጌድ 58 ኮሚሽነር ብርጌድ ኮይኑ ተመዚዙ። ክሳብ ጥሪ 1983 ድማ በዚ ጽፍሒ እዚ ኣገልጊሉ፣ ብድሕሪ እዚ ናብ ብርጌድ 31 ተቐይሩ። ክሳብ ምቋም ክፍላተ ሰራዊት ብደረጃ ኣዛዚ ብርጌድ ተቓሊሱ። ብጻይ ሃይለ ኣብ ታሕሳስ 1984 ምስ ምቋም ክፍላተ ሰራዊት ኣዛዚ ክፍለ ሰራዊት 96 ኮይኑ ተመዲቡ። ኣብ ሓደ እዋን ኣዛዚ ክፍለ ሰራዊትን ኣዛዚ ግንባር ሓልሓልን ኮይኑ ድርብ ዕማም ተሰኪሙ ሰሪሑ። ኣብ ካልኣይን ሓድነታውን ጉባኤ ህዝባዊ ግንባር 1987 ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ኮይኑ ዝተመርጸ ሜጀር ጀነራል ሃይለ ሳሙኤል ቻይና ድሕሪ ጉባኤ ኣብ ጠቕላሊ ስታፍ ወተሃደራዊ ስርሒታት ተመዲቡ። ኣብ መጋቢት 1987 ክሳብ ለካቲት 1991 ብደረጃ ተሓጋጋዚ ጠቕላሊ ስታፍ እናሰርሐ ድማ ምስ ዕብየት ኣወዳድባ ሰራዊት ኣብ ለካቲት 1990 ኣዛዚ ኮር 271 ኮይኑ ተመዚዙ። ኣብቲ ሓያል ምርብራብ ዝተኻየደሉ ግንባር ጊንዳዕ ኣዛዚ ኮርን ኣዛዚ ግንባርን ኮይኑ ክሳብ ዕለተ ነጻነት ተቓሊሱ ኣብነታዊ መራሒ ኮይኑ ተቓሊሱ። ድሕሪ ነጻነት ድማ ክሳብ ሰነ 1993 በዚ ጽፍሒ እዚ ቀጺሉ። ብድሕሪዚ ብጻይ ሃይለ ሳሙኤል ካብ ሰነ 1993 ክሳብ ግንቦት 1994 ኣብ ሚኒስትሪ ምክልኻል ሓላፊ ስታፍ ስርሒትን ስልጠናን ሓይልታት ምክልኻል ኮይኑ ሰሪሑ። ኣብዚ ዝተጠቕሰ እዋን ከኣ ኣብ ሳልሳይ ውድባዊ ጉባኤ ኣባል ማእከላይ ሽማግለ ህዝባዊ ግንባር ኮይኑ ተመሪጹ። ኣባል ሃገራዊ ባይቶ ክኸውን በቒዑ። ብድሕሪዚ ሜጀር ጀነራል ሃይለ ሳሙኤል ኣብ ግንቦት 1994 ሓለቓ ስታፍ ሓይልታት ምክልኻል ኤርትራ ኮይኑ ተመዚዙ። ክሳብ ግንቦት 1998 በዚ ጽፍሒ እዚ ኣገልጊሉ። ኣብ 1994 ናይ ሜጀር ጀነራል ወተሃደራዊ ማዕርግ ዝተዋህቦ ብጻይ ሃይለ ሳሙኤል ቻይና፣ ኣብቲ ድሕሪ ነጻነት ንህዝቢ ኤርትራ ዝገጠሞ ካልኣይ መኸተ ኣዛዚ ግንባር እዚ ምብራቕ ብምዃን ልዑል ብቕዓቶም ካብ ዘመስከሩ ኣዘዝቲ እዩ። በዚ ሓላፍነት እዚ ኣብ ግንቦት 1998 ክሳብ ካብ ግንቦት 1998 ክሳብ ሓምለ 2009 ድሕሪ ምስራሕ ከኣ ናብ ምዕራባዊ ግንባር ተቐይሩ። ካብ ሓምለ 2009 ክሳብ ሚያዝያ 2014 ብደረጃ ኣዛዚ ግንባር ሰሪሑ። ካብ ሚያዝያ 2014 ክሳብ ጥቅምቲ 2019 ድማ ኣዛዚ እዚ ማእከል ኮይኑ ኣገልጊሉ። ግንባር ማእከል ምዃኑ። ብድሕሪ እዚ ሜጀር ጀነራል ሃይለ ሳሙኤል ናብ ቤት ጽሕፈት ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ተቐይሩ። ክሳብ ዕለተ መስዋእቱ ንሃገሩን ንህዝቡን ብተወፋይነት ዘገልገለ ገዲም ሓርበኛ እዩ። ስዉእ ሜጀር ጀነራል ሃይለ ሳሙኤል ኣብ ምሉእ ናይ ቃልሲ ህይወቱ ካብ ተዋጋኢ ሰራዊት ዳርጋ ኣይተፈልየን። በዚ ምኽንያት ዝተሳተፎ ዝርዝሩ ብዙሕ እዩ። ካብኡ ሒደት ንፈለማ ግዜ ኣብ ደማይን ተንቀሳቓስን ውግእ 1975 ክሳብ 1976 ኣብ መስመር ከረን ኣስመራ ናይ ኲናት ህይወቱ ዝጀመረ ብጻይ ሃይለ፣ ኣብ 1977 ኣብ ምሕራር ከተማታት ናቕፋን ኣፍዓበትን፣ ብ1975 ኣብ ምግጣም ድግሳ፣ ኣብ ግጥማት ድግሳ፣ ዓዲ ቀይሕ፣ ጉርሒ ስርናይ፣ ኣብ እዋን ስትራቴጂያዊ ምዝላቕ ኣብ ግጥማት ገንፈሎም፣ መስሓሊት፣ ገዝገዛን ሓራስ ሓርማዝን ተዋጊኡን ኣዋጊኡን። ህዝባዊ ሰራዊት ኣብ ቀዋሚ ድፋዓት ግንባር ናቕፋ ምስ ዓረደ ድማ፣ ኣብቲ ግንባር ሳልሳይ፣ ራብዓይ፣ ሓሙሻይ ወራር መኪቱ ክሳብ ጸረ መጥቃዕቲ ተበግሶ ታሕሳስ 1979 ኣብ ዝተኻየደ ግጥማት ተሳቲፉ። ብድሕሪዚ ኣብ ኲናት ሕድሕድ ብ1980 ክሳብ 81 ኣብ ባርካ፣ ኣብ ሻድሻይ ወራር ኣብ 1982 ኣብ ጸጋማይ ግንባር ናቕፋ፣ ኣብ ሰላሕታ ወራር 1983 ኣብ ግንባር ሓልሓል፣ ኣብ ወፍሪ ትንሳኤ 1984 ኣብ መጥቃዕቲ ተሰነይን ዓሊ ግድርን፣ ኣብ ወፍሪ ባሕሪ ነጋሽ 1985 ኣብ ግንባር ሓልሓል፣ ኣብ 1987 ኣብ ተንቀሳቓሲ ውግኣት ድሕሪ መስመር ጸላኢ፣ ኣብ 1988 ክሳብ 1989 ኣብ ግጥማት ምብራቓዊ ግንባር ጎላጉል ሰምሃር፣ ኣብ 1990 ክሳብ 1991 ኣብ ምሕራር ከተማ ባጽዕን ምርብራብ ግንባር ጊንዳዕን፣ ኣብ 1996 ኣብ ውግእ ደሴታት ሓኒሽ፣ ኣብ 1998 ክሳብ 2000 ዓመተ ምህረት ድማ ኣብ ግንባር ቡሬ ዓሰብ ብዝለዓለ ደረጃ ሓላፍነት ዝተዋግአን ዓበይቲ ውግኣት ዝመርሐን ዘዐወተን ብጻይ እዩ። ኣብዚ ዝተጠቕሰ ብዙሕ ውግኣት ብጻይ ሃይለ ክልተ ግዜ መውጋእቲ ኣጋጢምዎ ነይሩ። ስዉእ መጀር ጀነራል ሃይለ ሳሙኤል ልዑል ትብዓት ኣብ ዝሓትት ጽንኩር መድረኽ ሓርነታዊ ቃልስን ድሕሪ ነጻነትን ላዕለዋይ ወታደራዊ ኣዛዚ ኮይኑ ዝሰርሓሉ፣ ብኹሎም መቓልስቱ ኣዝዩ ቅቡል፣ ፍቱውን ምስጉንን ብጻይ ነይሩ። መጀር ጀነራል ሃይለ ሳሙኤል ካብ ተራ ሰብ፣ ካብ ተራ ክሳብ ላዕለዋይ ወታደራዊ ኣዛዚ ኮይኑ ኣብ ዝቃለስሉ ዝነበረ እዋን፣ ኣብ ወታደራውን ገድላውን ዕማማቱ ዝሕግዞ ዝተፈላለየ ዓይነት ትምህርቲ ወሲዱ እዩ። ኣብ ጥሪ 1976 ኣብ መንተብለ ኣብ ካልኣይ ዙርያ ትምህርቲ ካድር ፖለቲካዊ ፍልስፍናን ትምህርትን ፖለቲካዊ ትምህርትን ተሳቲፉ። ኣብ 1979 ትምህርቲ ወታደራዊ ካርታን ስልጠና ኣሰራርሓ ስታፍን ተማሂሩ። ኣብ 1986 ኣብ ኣራግ ትምህርቲ ወታደራዊ ካርታ ምስ ኣመራርሓ ውግእን ተማሂሩ። ኣብ 1996 ኣብ እምባትካላን ወታደራዊ ስነ ምግባር ዝምልከት ትምህርቲ ቀሲሙ። ድሕሪ ነጻነት ሜጀር ጀነራል ሃይለ ሳሙኤል ካብ መስከረም 1996 ክሳብ መጋቢት 1997 ኣብ ለንደን ብሪጣንያ ማእከል ስልጠና ቋንቋታት ኮልቸስተር ብቋንቋ እንግሊዝ ብሰርቲፊኬት ክምረቕ ከሎ፣ ካብ ግንቦት 1997 ክሳብ ሰነ 1998 ድማ ኣብ ኦፐን ዩኒቨርሲቲ ሚልቶን ብዓውዲ ምሕደራ ፕሮፌሽናል ሰርቲፊኬት ረኺቡ። ሜጀር ጀነራል ሃይለ ሳሙኤል ላዕለዋይ ወታደራዊ ኣዛዚ ኮይኑ ኣብ ዝሰርሓሉ ናይ ድሕሪ ነጻነት ዓመታት ኣብ ዝተፈላለያ ሃገራት ወጻኢ ማለት ኣመሪካ፣ ሩስያ፣ ቻይና፣ ብሪጣንያ፣ ፈረንሳ፣ ኢጣልያ፣ ጀርመን፣ ሽወደን፣ ሆላንድ፣ ግሪክ፣ ፓኪስታንን ሩዋንዳን ብደረጃ ላዕለዋይ ወታደራዊ ኣዛዚ ኣብ ወታደራዊ ዋዕላታት ንምስታፍን ተመክሮ ንምልውዋጥን ናይ ስራሕ ዑደት ዝፈጸመ ብጻይ እዩ። ከምዚ ዝኣመሰለ ንሃገሩ ዓብይን ክቡርን ሞያ ዘበርከተ ኣብነታዊ ተቓላሳይን ላዕለዋይ ኣዛዝን ንሓዋሩ ብኽብሪ ኣብ ዝፋነወሉ ህሞት፣ ከም ሃገራውያን ዝስምዓና ሓዘን መሪር ኮይኑ፣ ብሃገራዊ ኣበርክትኡ ዝስምዓና ሓበን ድማ ረዚን እዩ። ስዉእ መጀር ጀነራል ሃይለ ሳሙኤል ብጥዕንና ምኽንያት ኣብዘን ዝሓለፋ ሒደት ዓመታት ኣብ ውሽጢ ሃገርን ወጻእን ሕክምናዊ ክትትል ክገብር ድሕሪ ምጽናሕ፣ ብዕለት 12 ታሕሳስ፣ 11፣ ሶሪ፣ ብዕለት 11 ታሕሳስ 2013 ኣብ መበል 71 ዕድሚኡ ኣብ ኒው ደልሂ ሃገረ ህንዲ ተሰዊኡ። ሎሚ ዕለት 15 ታሕሳስ 2013 ከኣ ክቡር ፕሬዚደንት ሃገረ ኤርትራ ብጻይ ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖትን ቤተሰቡ፣ ህዝብን ሰራዊትን ኣብ ተረኽበሉ፣ ኣብ መካነ መቓብር ሓርበኛታት ኣስመራ ብክብ ዝበለ ስነ ስርዓት ሓመድ ኣዳም ለቢሱ። ንስለ ጣዕሚ ህዝብን ሃገርን ምሉእ ዕድሚኡ ዝወፈየ ገዲም ሓርበኛ፣ ጉዕዞኡ ዛዚሙ ዝብል ዜና ዕረፍቲ ክስማዕ እንከሎ፣ ንህዝብን ሃገርን ዓቢ ክሳራ እኳ እንተኾነ፣ ስዉእ ተጋዳላይ ሜጀር ጀነራል ሃይለ ሳሙኤል ኣብቲ ዝተዋህቦ ዕምሪ ኣብ ልዕሊ ህዝብን ሃገርን ተጸኒዑ ተጻዒኑ ዝነበረ ከቢድ ኣርዑት መግዛእቲ ኣብ ምቕንጣጥ፣ በሪ መጻኢ ኣብ ምርሓው፣ ብምሉእ ዓቕሙ ንሃገሩን ህዝቡን ተወፍዩ ዕዉት ስራሕ ብምስራሕ፣ ሃገራዊ ግቡእ ብምልኣት ዝፈጸመ ተቓላሳይ ብምዃኑ፣ እቲ ብዙሕ ዝዓመመሉን ዘፍረየሉን ጉዕዞ ህይወቱ ብሓበንን ዓቢ ክብርን እናዘከርና ኢና ንፋነዎ ዘለና። መንግስቲ ኤርትራ ብመስዋእቲ ገዲምን ውፉይን ብጻይ ሜጀር ጀነራል ሃይለ ሳሙኤል ቻይና ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መላእ ህዝቢ ኤርትራን ጽንዓት ይሃብኩም ይብል። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ካብዚ ቀጺሉ ፈጻሚ ጉዳያት ሃገረ ኤርትራ፣ ፈጻሚ ኤምባሲ ኤርትራ፣ ብርሃነ ገብረሂወት ናብ መድረኽ ዕድም። ከመይ ውዒልኩም? እሞ ታሪኽ ህይወት ናይ ክቡር ብጻይ ሜጀር ጀነራል ሃይለ ሳሙኤል ክንሰምዕ ጸኒሕና። ንታሪኹ ካብዚ ዝተገልጸ ንላዕሊ ጌርና ክንገልጾ ዝከኣል ኣይኮነን። ግን ብሓባር ከምዚ ኢልና፣ ከምዚ ዝኣመሰለ ክቡር ብጻይ ህይወቱ ምሉእ ንቃልሲ ህዝብን ንክብረት ሃገርን ዘወፈየ ክነፋኑ ከለና፣ በቲ ሓደ ከቢድ ክሳራ እዩ፣ የሕዝነና። ግን ከኣ ንሓዘንና ብሓበን ተኪእና ጉዕዞና ምእንቲ ክንቅጽል፣ ካብቶም ከምዚኦም ዝኣመሰሉ ጀጋኑ ብጾትና፣ መማህራንና፣ ኣያታትና ክንቀስሞ ዝግብኣና ትምህርቲ ኣብ ከምዚ ዝኣመሰለ ኣጋጣሚ ዝግ ኢልና ነብስና እንዳመርመርና ኣበርክቶና ክንፍትሽ ዝሕግዝ ኣጋጣሚ እዩ። ኤርትራ ሃገር ጀጋኑ እዩ፣ ብዙሓት ጀጋኑ ዝወለደት ዘፍረየት ሃገር እያ። ትማሊ ከምኡ እዩ ነይሩ፣ ሎሚ ከምኡ ኣሎ፣ ጽባሕ እውን ብዙሓት ጀጋኑ ክህልዋ እዮም እዛ ሃገር። ነዞም ላዕለዎት ሓለፍትና ከምዚ ኣጋጣሚ ፈጢርና ክነፋንዎም ክንዝክሮም ከለና፣ ንዓታቶምን ነቲ ዕላምኦምን ዕላምኦም ንምውቃዕ መቃልስቶም ዝነበሩ ኩሎም ብጾቶምን እንዳዘከርና ኢና ከምዚ ኣጋጣሚ ንዝክር። ድሕሪት ተመሊስና ታሪኽና ንዝክር፣ ንቕድሚት ከኣ ንስከሞ ዘለና ሓላፍነት ክነለሊ ዝሕግዘና ማለት እዩ። ስለዚ ንሕና በዞም ጀጋኑና ኩሉ ግዜ ከም ህዝቢ ንሕበን። ንሳቶም ካባና ዝደልይዋ ሓንቲ ነገር እያ። ንህይወቶም ዝኾነ ዓይነት ዋጋ ከፊልና ክንመልሳ ኣይንኽእልን ኢና። ሓንቲ ነገር ካባና ደልዩ፣ እቲ ዝወደቑሉ ዕላማ፣ እቲ ዝረሃጽሉ፣ ዝደኸምሉ፣ ደሞም ዘፍሰስሉ፣ ንሶምን ብጾቶምን ነቲ ዕላማን ነቲ መስመርን ምቕጻል፣ ብቕንዕና፣ ብሃገራዊ መንፈስ፣ ብሃገራዊ ሓድነት ምቕጻል ማለት እዩ። ዝለዓለ ነገር ካባና ዝጽበዩ። ነፍሲ ወከፍ ጅግና ክሓልፍ ከሎ፣ ስጋብታ ዕለተ መስዋእቱ ጾሩ ባዕሉ ተሰኪሙ እዩ ዝኸይድ ዘሎ። ኣሰርኩም ክንክተል ኢና። እታ ናጻ ኣውጺእኹም ሓሊኹማ ዝጸናሕኩም ሃገር ከኣ ንሕና እውን ክንሕልዋ ጥራይ ዘይኮነስ ክነልምዓ ኢልና ቃል ንኣትወሉ ግዜ ስለ ዝኾነ፣ ንሕና ከም ዜጋታት ኣብ ቃልና ክንጸንዕ፣ ቃልና ክነሐድስ ይግባኣና። በዚ ኣጋጣሚ ብስም ኤምባሲ ኤርትራ ንስድራ ቤት ስዉእ ብጻይ ሃይለ ሳሙኤል፣ ንሓይልታት ምክልኻል ኤርትራ፣ ንመንግስቲ ኤርትራን ንኩሉ ህዝቢ ኤርትራን ጽንዓት ይሃብ እብል። ዓወት ንሓፋሽ። የቐንየልና ብጻይ ብርሃነ። ካብዚ ቀጺልና ናብ ተዘክሮታት ካብ ኣብ ቃልሲ ምስ ብጻይ ሃይለ ሳሙኤል ዝነበሩ፣ ከምኡ እውን ግጥምታት ኣብ መንጎ ክንገብር ኢና ማለት እዩ። እሞ ብመጀመርያ ወዲ ሻምበል እንድሕር ኣሊኻ ናብዛ መድረኽ ዕድመካ። ካብኡ ናብ ሓንቲ ግጥሚ ብኤርምያስ ክንሓልፍ ኢና። ድሕሪኡ ከዓ ወዲ ቢተው፣ ካብኡ እውን ግጥሚ ብበረኸት ተኽለ፣ ካብኡ ከዓ ናብ ኣልማዝ ቦኽረ። ከላልየኩም እየ ግዜ ምስ ኣኸለ። Thank you። ከመይ ተምስዩ? ሰላም። ብኣጋጣሚ ናይ ሜጀር ጀነራል ሃይለ ቻይና ክንዛረብ ዕድል ብምርካበይ ክብሪ ይስምዓኒ። ምኽንያቱ ቻይና ኣነ ንእሽተይ ከለኹ፣ እሱ እውን መንእሰይ ነይሩ ሽዑ። 83 ኣብ ብርጌድ 31 ንሱ መራሕ ብርጌድ ኮይኑ፣ ንሕና ኸዓ ካብ ከቢድ ብረት 76 ናብታ ብርጌድ ተጸንቢርና። ኣብታ ፈለማ ኣኼባ ዝገበረልና ኣብ ግንባር ሓልሓል፣ ሻድሻይ ወራር ወዲእና ሰላሕታ ክጅመር ከሎ መራሕ ብርጌድ ናባና ተመዲቡ ማለት እዩ። ሕጂ ናይ በዓል ቻይና ትመሃሮን ትፈልጦን ነቲ ዕላማታት ክትግብሮ ትመሃሮን፣ ኣብቲ ግዜ እቲ ሰላሕታ ጅመር ነይሩ። ሰላሕታ ዝጅመረሉ ኸዓ ብዙሓት ስዉኣት ከፊልና ኢና መጺና። ሰላሕታ ወራር ሓደስቲ እዮም ዝመጹና ዘለዉ። ሕጂ እሱ ካብተን ዝሃበና ኣብ ኣኼባ መምርሒ፣ ጽንዓትና ከም ቀደምና፣ ንዝመጽእ ዘሎ ጸላኢ ኸዓ ኣብ ዝተወሰነ እዋን ኣዳኺምና ናብ ቦትኡ ክንመልሶ ምዃንና ዝብል መምርሒ ምስ ሃበ፣ እቲ ተጋዳላይ ኣብኡ ዝነበረ ነቲ መምርሒ ተቐቢሉ ንተግባር ጌርናዮ ማለት እዩ። ሕጂ በዓል ሃይለ ኣብ ዝበልዎን ዝገበርዎን ዝጸንዑ ጽኑዓት ስለ ዝኾኑ ኣጽኒዖምና፣ ምሂሮምና ናብ ደረጃ እዚ በጺሕና። እዚኣ ዝክራ ሰላሕታ ቅድሚ ምጅማሩ ዝሃቦ መምርሒ ተግቢርናዮ፣ ጸላኢ እውን ኣብቲ ዝድለ ቦታ ከይበጽሐ ካብ በዓል ረሄሲ ስጋብ 10 ሰለስተ ግዜ ኢና ድፋዕ ቀይርና። ቻይና ግን ምሳና ከም ተራ ሰብ ኮይኑ ኣብ ዝኾነ ቦታታት ነቲ ቦታ ክትሪ፣ ነቲ ቦታ ከም ዝሕዞ ተገይሩ ማለት እዩ። ካልኣይቲ ኣጋጣሚ፣ ብድሕሪኡ፣ ድሕሪ ነዊሕ እዋን ኣብ 271 ኣዛዚ ኮር ኮይኑ ናባና መጺኡ። ኣብ ግንባር ጊንዳዕ ከለና፣ እቲ ብቐጻሊ ነቲ ግንባር ዝመርሖ ዝነበረ ሜጀር ጀነራል ሃይለ እዩ። ንሕና ካብ ግንባር ጊንዳዕ ንደቀምሓረ ከም ሪዘርቭ ክንጎይ እንዳወጻእና ከለና፣ ኣብ ጋሕቴላይ ኣጋጣሚታት ዝገልጽዎ ዘለዉ ጅግንነት ታሪኽ ዝገለጽዎ ንዑ ክትንክፎ ከቢድ እዩ። ኣብ መንግስቲ ኤርትራ ደረጃ ዝገለጾ ንክትንክፎ ከቢድ እዩ። ግን ኣጋጣሚታት ብውልቅኻ ዘጓንፈካ ኣሎ። ካብ ግንባር ጊንዳዕ ምስ ወጻእና፣ ናህና ኣሃዱ ንደቀምሓረ ክተርክብ ነይርዋ። ሓንቲ ብርጌድ ናይ 81፣ ናህና ኸዓ ከቢድ ብረት ሓይሊ። ሕጂ ቻይና ጽባሕ ደቀምሓረ ንራኸብ ኢሉ። ቻይና ቀትሪ እኮ የልዮ፣ ፈሊጠ ኣለኹ። ሕጂ እቲ እንታይ ትመሃር ካብዚ? ትብዓት፣ ተኣማንነት፣ ስጋብ ክንደይ ክግበር ከም ዝኽእል ዘለዎም ርእሰ ተኣማንነት ኣብ ሰራዊቶምን ኣብቲ ዝመርሕዎ ዘለዉ ይረኣየካ። ነዚ ጽንዓት እዚ ምሂሮም ኣብ ታሪኽ ዘብጽሑና ጀጋኑና እዮም። ነዞም ጀጋኑ ዘኪርና ኣብ ዕላማኦም ክነክስን ስጋብ መጨረሻ ክነብጽሕን ከኣ ሕድሪ ክነኣቱ በዛ ኣጋጣሚ ዝገልጽ። የቐንየለይ። ህያው እዩ ታሪኽካ። ኤርትራ ወሊዳ ጀጋኑ ተባዓት፣ ሃገርና በሃልቲ ዘይምክሑ ብኣነነት። ኣብ ግዜ ቃልሲ ይኹን ድሕሪ ናጽነት፣ ወትሩ ውፉያት ዘይሰልከዩ ህርኩታት። ምእንቲ ሰላምን ርግኣትን ኤርትራ ዝኸፍሉ መስዋእትነት፣ ዛንትኦም ክዝከር ይነብር ንዘንተ ዕለት። ነየናይ ረቁሐ፣ ነየናይ ክገድፍ፣ ኣዝዮም ብዙሓት እዮም እልፊ ኣእላፍ። ስዉእ ገዲም ተጋዳላይ ሓርበኛ ሜጀር ጀነራል ሃይለ ሳሙኤል፣ ቃላት ይሓጽረኒ ብዛዕባኻ ከዕልል። ኣዚኻ በሊሕ፣ ምኩር፣ ህዱእ፣ መስተውዓሊ ኔርካ በዓል መትከል፣ ጽኑዕ ሃገራዊ ነቕ ፈረግ ዘይትብል። ብወተሃደራዊ ይኹን ፖለቲካዊ ፍልስፍናኻ ኣብነታውን ጸብለልታን ዝነበረካ ተጋዳላይ ኔርካ። ኣብ ግዜ ብረታዊ ቃልሲ ኣብ ስርሒታት ምሕራር ከተማታትና፣ ድሕሪ ናጽነት እውን ኣብ ምውሓስ ሃገርናን ምሕላው ዶባትና ዓቢ እጃም ኣበርኪትካ ኢኻ ንምዕቃብ ልኡላውነትና። ወዲ ህዝቢ ኾንካ ብቕዓትካ ዘመስከርካ፣ ሃገራዊ ግቡእኻ ብምልኣትን ዓወትን ዝዛዘምካ፣ ህያው ምስክር እዩ መስተንክር ቅያታትካ። ሰረት ኣንቢርካ ኢኻ ንሓድሽ ወለዶ፣ ዋርሳይ መንደላይ ምስ ኣርዓዶም ስርሖም ክሰርሑ ብጽምዶ፣ ኣብ ህይወት ዘመንካ ርኢኻዮ ብግህዶ። መዋእል ህይወትካ ኣገልጊልካ ንህዝቢ፣ ዝገበርካዮ ኣበርክቶ ረኺቡ እዩ ዓስቢ። ሞት ኣርኪባትካ ሓሊፍካ ካባና፣ መንፈስካ ግን ነባሪ እዩ ምሳና። መስዋእትኻ ረዚን ሓዘን ገዲፉ ንመንግስትን ህዝብን ኤርትራ፣ ንስኻ እኳ ዝሰገርካዮ ሓሳረ መከራ። ይከኣል እዩ፣ ክንጻወሮ ኢና ኩላትና ብሓበራ። ንስድራ ስውእ ህዝብን መንግስትን ኤርትራ ጽንዓት ይሃበና። ንስውእ ገዲም ተጋዳላይ ሓርበኛ ቻይና ፈጣሪ ኣብ ገነት የንብረልና። ሎሚ ነፋንወካ ኣለና ብኽብርን ሓበንን፣ ኣየድልየናን እዩ ንብዓትን ሓዘንን። ከምቲ ሓርበኛ ኣይነብርን እዩ ታሪኹ ዝውረስ ዝተባህለ፣ ንስኻ እውን ንዘጓነፈካ መስገድላት ብምብዳህ ኢኻ እትልለ። ዘለኣለማዊ ዝኽርን ክብርን ይኹን ንዓኻ፣ ሕድርኻ ክንፍጽም ኣለና ኣብ ጎንኻ። ዘለኣለማዊ ዝኽርን ክብርን ንስውኣትና። ዓወት ንሓፋሽ። ከመይ ኣምሲኹም? ብሓፈሽኡ እኳ እቲ ታሪኽ ናይ ብጻይ ቻይና ብመራኸቢ ብዙሃን ገለ ጸኒሑ እዩ። ምናልባት ኣነ ከም ሰብ ንቻይና ካብ ቅድም ኣትሒዘ ይፈልጦ እየ። ልዕሊ ኩሉ ግን ኣብ ግንባር ጊንዳዕ ከም ኣዛዚ ኮር ናይ 271 ኮይኑ ዝተመደበ፣ ብቐረባ ኣብ ኣኼባታት ንራኸብ ስለ ዝነበርና፣ መምርሒታቱ፣ ድልየታቱ፣ ተወፋይነቱ፣ ጅግንነቱ ብግልጺ ይረኣየካ እዩ። እቲ ብማዕዶ ትሰምዖ ዝነበርካን ብማዕዶ ትፈልጦን ሲ ብተግባር ክትሪኦ ጀሚርካ ኢኻ። ልዕሊ ኩሉን ቅድሚ ኩሉን ክገልጾ ዝደሊ ኣብዚ ግን፣ ብፍላይ ኣብዚ ወራር ናይ ወያነ፣ ኣብ ሳልሳይ ወራር፣ ድሕሪ እዚ ናይ ኣልጀርስ ስምምዕ ክግበር ኣብ ምቅርራብ እንከሎ፣ እቲ ስምምዕ ናይ ኣልጀርስ ክግበር እንድሕር ደኣ ኮይኑስ፣ ቁሩብ ካብ እቲ ዘለኹሞ ቦታታት ንድሕሪት ክትምለሱ ኣለኩም ስለ ዝተባህለ፣ ኣብ ግንባር ቡሬ ንድሕሪት ምልስ ኢሉ እቲ ሰራዊትና። ቻይና ከም ኣዛዚ ናይ ግንባር ቡሬ እዩ ነይሩ እቲ እዋን እቲ። ወያነ ግን እቲ ሕልምታቶም፣ እቲ ድልየታቶም ቅድሚ ስምምዕ ናይ ኣልጀርስ ምፍራሙስ ብውሕዱ ወደብ ዓሰብ ሒዝካ ምፍራም ክንኣቱ ኣለና ዝብል ኣተሓሳስባ ስለ ዝነበሮም፣ ደድሕሪ ሰራዊትና ስዒቦም ኣብ ጥራሕ ጎልጎል። እቲ ግንባር ዝነበሮ ድፋዕ ገዲፉ ንድሕሪት ምስ ተመልሰ፣ ኣብ ጥራሕ ጎልጎል ጸጸር እውን ኣልዒልካ ክትድርብያላ ዘይትኽእል ጎልጎል እዩ። ኣይትሞከር እዩ ዝበሃል እቲ ቦታ። ደድሕሪኦም ስዒቡ እዩ መጥቃዕቲ ከፊቱ ወያነ እውን። ኣብቲ እዋን እቲ ዝተራእየ ጽንዓት፣ ኣብቲ እዋን እቲ ዝተራእየ ተወፋይነት፣ ኣብቲ እዋን እቲ ዝተራእየ ኣመራርሓ ናይ በዓል ቻይና ግን እዚ ክበሃል ኣይከኣልን እዩ። ሳላ ጽንዓትን ትብዓትን ተወፋይነትን ናይቲ ሰራዊትን ናይቶም ኣዘዝትን ከኣ ወያነ እቲ ደልዮ ሕልሚ ከይረኸበ ከሎ ከይፈተወ ኣብቲ ስምምዕ ናይ ኣልጀርስ ክኣቱ ክኢሉ ማለት እዩ። ስለዚ ቻይና ካብቶም ኣለዉና ንብሎም ወይ ከዓ ነይሮምና ኢልና ንምክሓሎም ኣዘዝቲ፣ ኣወሃሃድቲ፣ መራሒ ናይቲ ግንባር እዩ ነይሩ። ብሓፈሽኡ ከምዛ ቅድም ኣቢሉ ክግለጽ ዝጸንሐ መስዋእቲ ዘይተርፍ እዩ። ግን እቲ ታሪኽ እዩ ዝውረስ። ስለዚ ነቲ ታሪኽ ወሪስና ሕድሩ ከነተግብር በዚ ኣጋጣሚ እዚ ቃል ኣቱ። የቐንየለይ። ከመይ ኣምሲኹም? ኣያይ፣ ኣያይ ገበር ምድረ በዳ፣ ኣያይ፣ ኣያይ ገድሊ፣ ዓመጽ ርእዩ፣ ዓመጽ ንኽኣሊ፣ ንሜዳ ዝወጸ መግዛእቲ ክኣሊ። እቲ ኣብ ታሪኽ ጥራይ ንፈልጦ ዝነበርና ጅግንነትካ፣ ርኢናዮ ብኣካል ምሳና ምስ ወዓልካ፣ ኣብ ቡሬ ኣይሞከር 491 መሪሕካ፣ ንዋርሳይ ወለዶ ትብዓት እናስነቕካ፣ ንጭፍራ ቀቢርካ ኣላሂናዮም እወ ዘበልካ፣ ሓሞትን መዓንጣን ናብ ዋርሳይ ምስ ኣስገርካ። ኣየወ፣ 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 ኣያይ በዓል ዓቕሊ፣ ዓመጽ ርእዩ፣ እወ ዓመጽ ተበዳሊ፣ በረኻ ዝወፈረ መግዛእቲ ክኣሊ። ኣታ ሲምቦል፣ ሲምቦል ምድረ በዳ፣ ንጭፍራን ለኣኽታን ንኹላ ዘርዓዳ፣ ኣብ ታባ ሙሳ ዓሊ ብሬኑ ዘጎድጎዳ። ርኢናየን እወ ባጫን ወዲ ወረደን ክሰናበዳ። መዓንጣኻ ርኢናዮ ገበር ምድረ በዳ። በዓል ፈሰመሲ ኩለን ምስ ረዓዳ። ኣየወ፣ ኣየወ ርኢናዮ ጅግንነትካ፣ መዓንጣ ዘይብሉ መዓንጣ እንዳስነቕካ፣ ኣጆኻ ሰዓቦ በሎ ዝብል መምርሒኻ፣ ኣየወ ርኢናዮ ጅግንነትካ፣ ኣብ ጡብ ጎርዞ ዝበሃል ኮሎ ሓዞ ሓዞ ኣይሞከር፣ ብጸሓይን ጽምእን ግንባርና ክግተር፣ ኣብ 71 የማናይን ጸጋማይን ግንባር ኣያይ፣ ኣያይ ዘይምጸናሕካ ቁሩብ ከተሳልየና፣ ካብቲ መርሓ ህንጸት ከተማእዝነና፣ ድርብ ዛንታ ታሪኽ ውረስ ምስ ወረስና፣ መርኣያኻ ኤረይ ደሚቑ ብርሃና፣ ኣያይ ጅግና ፍሽኽታኻ ክንርኢ እናተሃነና፣ ኬድካ እንደሞ ናብ ዓዲ ኩልና፣ ናፊቕና እምበር ጅግንነትካ ናፊቕና፣ ቁሩብ ከይትጸንሕ ከይተሳልየና፣ እንታይ እሞ ክንገብር ናይ ተፈጥሮ ሕጊ ኣለና፣ ሱቕ ሱቕ ምስ በልካ ዘይትምለስ መስዋእቲ ሰሚዕና። ከምቶም ቀዳሞት ብጾትካ መስዋእቲ 20 ሰነ፣ መስዋእቲ 20 ሰነ ዶ በጺሓትካ? ገበል ምድረ በዳ እምበኣር ሓሊፍካ፣ ኣብ ልቢ ህዝብኻ ሓወልቲ ተኺልካ። በል ፈጣሪ ኣብ ገነቱ ይቀበልካ። ጎይታ ፈንቅል፣ ጎይታ ግንባር ቡሬ፣ ጎይታ ሳሕል ኣበይ ዘይነበረ? ቅያታትካ እኳ ኩሉ ዘይተነግረ፣ ኣየናይ ክነግር ኣየናይ ዘኪረ? ብሰላም ዕረፍ ጅግና ቻይና በዓል ስረ። ዓወት ንሓፋሽ። በረድ ተኽለ። ከመይ ውዒልኩም? ኣነ ቁሩብ ብዛዕባ ስዉእ ብጻይ ሜጀር ጀነራል ሃይለ ሳሙኤል ክዛረብ፣ ቁሩብ ታሪኾ ከየባላሽዎ ግን ቁሩብ ከኣ ክብል ስለ ዘለኒሲ፣ ንብጻይ ሃይለ ሳሙኤል መጀመርያ ክፈልጦ ከለኹሲ ኣብ 77 ዓመተ ምህረት መጀመርያ ሓራ ምስ ኮነ ከተማታት ሽዑ እየ ዝፈልጦ ንብጻይ ሃይለ። ብኣጋጣሚ ንሓደ ፍሉይ፣ ማለት ደቂ ኣንስትዮ ናይቲ ውድብሲ ናይ ሞዴስ ፍታሕ ክግበረለን ኣለዎ ዝብል ኣበሃህላ ስለ ዝነበረ፣ ኣብ ባዶ ሽዱሽተ ኣብ ከተማ ደቀምሓረ ነዚ ገለ ናይ ምስፋይ ተመክሮ ገለ ኣብ ቤት ትምህርቲ ስለ ንመሃር ዝነበርና ክኽእሎ ከም ዝኽእል ስለ ዝተሓበረ፣ ኣብ መጀመርያ እቲ ሓራ ምዃን ከተማታት ምስ ብጻይ ሃይለ ሳሙኤልን ምስ ብጻይ ዞባዊ ምምሕዳር ብጻይ ወልደንኪኤል ኣብርሃን ክልቲኦም ኣብ ዝነበሩሉ ግዜ ምስኦም ኣብቲ ቤት ጽሕፈት ናይ ባዶ ሽዱሽተ ንንውሕ ዝበለ ግዜ እቲ ዝተዋህበኒ ዕማም እንዳፈጸምኩ፣ ከም ኣቦታተይን ከም ኣለይተይን ከም ሓለፍተይን ከም ብጾተይን ከም ኩሉ ምስኦም ንገለ ዝተወሰነ ኣዋርሕ ምስኦም ሰሪሐ እየ። ብጻይ ሃይለ ክገልጾ ከለኹ ከም ኣቦ፣ ከም ሓዊ፣ ከም ብጻይ ትብዓት ንኽህልወካ፣ ንኽትመሃር፣ ንኽትሙክር ናይ ብሓቂ ጎስጓሲ ኮይኑ፣ ካብቶም ዝጎስጎሱኒ ኣብ መወዳእትኡ እውን ኣብኡ ጥራሕ ንኸይውሰን ሕክምና ንኽመሃር እውን ንዓዲ ሮሶ ዝሰደዱኒ ሓደ ካብኣታቶም ብጻይ ሃይለ ሳሙኤል እዩ። ዓዲ ሮሶ ወሪደ ኣጋር ሓኪም ተማሂረ፣ እንደገና ከዓኒ በቲ ዘለኽዎ መንገዲ ጥራሕ ጠጠው ንኸይብል ንኽጋደል ካብቶም ዘተባብዑኒ ተጋዲለ፣ ግቡአይ ንኽፍጽም ከም ኩሉ ተጋዳላይ ንኽኸውን ሓደ ጽንዓትን ትብዓትን ዝመሃረኒ ሰብ እዩ። ተመሊሰ ክሪኦም ከለኹ ብጻይ ሃይለ ሳሙኤል ኣብ 74 ዓመተ ምህረት ተጋዲሉ ንሸውዓተ ወርሒ ጥራሕ እዩ ከም ተራ ኣባል ኮይኑ ሰሪሑ። ብድሕሪኡ ግን መራሕ ጋንታ ካብኡን ኮሚሽነር ብሪጌድ ኮይኑ ዘገልገለ ብጻይ። እዚ ሕጂ እንታይ እዩ ዘረድኣኒ ንዓይ ከም ኣነ ክገልጾ ከለኹ፣ እቲ ብቕዓቱ፣ እቲ ኣተኣላልይኡ፣ እቲ ሓልዮቱ፣ ኩሉ እቲ ኣወዳድብኡ፣ እዚ ስጋዕ ክንደይ በሊሕ ሰብ ከም ዝነበረ። ምኽንያቱ ካብታ ተመኩሮይ ምስኦም ኣብ ዝሰርሓሉ ዝነበርኩ ግዜሲ ናይ ብሓቂ ሓቋፊ፣ መልማሊ፣ ወዳቢ፣ ነቲ መንእሰይ፣ ነቲ ዝነበረ ወለዶ ስጋብ ክንደይ ሓቒፉ፣ ህርኩት፣ ኮፍ ዘይብል፣ ንነብሱ ክኣሊ ዘይፍትን፣ እኳ ደኣ ንብጾተይን ሓልዮትን ጥራሕ ኣብ ምጉስጓስን ኣብ ምውዳብን ዝነበረ ብጻይ ምዃኑ እፈልጥ። ተጋዲለ ኣብ 83 ዓመተ ምህረት ኣብ ሰላሕታ ወራር ኣብ ዝነበረሉ ኸዓ ንብርጌድና ተመዲቡ ብርጌድ 31 ስለ ዝነበረ፣ ኣብቲ ዝነበረ ምርብራብ ናይ ሰላሕታ ወራር ከኣ ብጣዕሚ ከቢድ ውግእ ዋጋ ዘኽፈለና እሞ እቲ ዝነበረ ምርብራብ ስጋዕ ክንደይ ሓያል ከም ዝነበረ ርዱእ እዩ ነይሩ። ግን ነቲ ሓያል ዝነበረ ናይቲ መኸተ ወይ ከዓ እቲ ዝነበረ ውግእ ናይ ሰላሕታ ወራር መኪትና ክንዛዝሞ ሓደ ካብቶም መሪሑና ነቲ ጽንዓት እቲ ዝሃበና፣ ወላ እኳ ናይ ኩሉ ተጋዳላይ ተራ፣ ናይ ኩሉ ሓላፊ ተራን ወላ እንተኾነ፣ ሓደ ካብቶም ኣዘዝቲ ነቲ መድረኽ እቲ ዝነበረ ብጻይ ሃይለ ሳሙኤል እዩ ነይሩ። ስለዚ ኣብ መወዳእትኡ እውን ብሪጌድ 31 ናይ ብሓቂ ዋጋ ከፊላ ስለ ዝነበረት፣ እሞ እቲ ግንባር ተወዲኡ፣ እቲ ናይ ሰላሕታ ዝነበረ ከቢድ ወራር ተወዲኡ፣ ቅድሚ ካብ ግንባር ሓልሓል ወፂኻ ንሮራ ክትጓዓዝ ምስ ተባሃለ፣ ስለምንታይ ብሪጌድ 31 ተዳኺማ? ምኽንያቱ ብዙሓት ውግኣትን ስዋኣትን ከፊልና ስለ ዝነበርና፣ ኣብቲ መድረኽ እቲ ከዓኒ ስለምንታይ ተባሂሉ ክሕተት ከሎ፣ እወ፣ ብሪጌድ 31 ነቲ ቦታ ኣጽኒዓቶ ስለ ዝነበረት፣ ብቐረባ ከዓ ስለ ትፈልጦ፣ እወ፣ ዋጋ ከፊላ፣ ሕጂ ከዓኒ ደሓን ክትዕርፉ ኣለኩም ተባሂሉ ንሮራ በቐላ ዝተኣድናሉ መድረኽ እዩ ነይሩ። እሞ ኣብዚ መድረኽ እዚ እውን ዝክሮ። ብድሕሩ ኣብ ዝተፈላለየ ኣጋጣሚታት ከም ሰብ ይረኽቦ ወላ እኳ እንተነበርኩ፣ ብቐረባ ግን ቀቅድሚ ኮቪድ ኣብ ኣስመራ ንገለ ሰዓታት ኮፍ ኢለ ዘዕለልክዎ ብጻይ እዩ። ሕጂ ብጻይ ሃይለ ሳሙኤል ብውልቂ ብኸምዚ ዓይነት ወላ ይፈልጦ እንተኾንኩ፣ እቲ ታሪኹ ግን ከምዚ ክግለጽ ጸንሐ። ናይ ብሓቂ ብጻይ ንእስነቱ ሙሉእ ደኺመ ከይበለ፣ ኣብ ተጋዳላይ ጥራሕ ዘይኮነስ ኣብ ዋርሳይ እውን ዘርኣዮ ኣበርክቶ፣ እዚ ገበል ምድረ በዳ ተባሂሉ ክግለጽ እንከሎ ዝተፈላለየ ዋርሳይ ክገልጽዎ እንከለዉ እንድዒ ታሪኹ ከየባላሽወሉ። ስለዚ ዘለኣለማዊ ክብርን ዝኽርን ንሰማእታትና፣ በቲ ጽንዓቶም ከዓኒ ንሕና ጸኒዕና ኣብ ቃሎም ንኽንጸንዕ ጥራሕ እየ ክላቦ ዝኽእል። የቐንየለይ። መገሻ ኣንታ ጅግና፣ ነዚ ድዩ ዝኹሉ ሓለፋ? ናበይ ተበጊስካ ሓንሳብ ከይዕረፍካ? እንተ ኣብቲ ሜዳ ዝወዓልካዮ ውዕሎ፣ እቲ ጅግንነትካ ንመን ክኽወሎ? ናይ ጀጋኑ ጅግና፣ ኣንታ በዓል ጅግና ብማዕዶ ትልለ፣ በዓል ጀብጀብ ጨጉሪ፣ እታ በዓል ጋምባለ፣ እቲ ጅግንነትካ በዓል ፍሉይ ወኒ፣ ጸላእትኻ ሰሙን ዘይተቐኒ፣ ኩሉ ክስንዶ ቃላት ሓጽረኒ። መገሻ እቲ ካላሽንካ ዝፈልጣ ይፈልጣ፣ እንተ ትብዓትካ እሞ ይበተኽ መዓንጣ። ምእንቲ ህዝብኻ ሕነ ዝፈደኻ፣ ኩሉ ጸራሪግካ ዓድኻ ኣቲኻ፣ ማንም ከይደፍራ ገና እንዳሓለኻ። መገሻ ኣይፋልካ እንተመለስ ቀሪባየ ዓዲ፣ ስለ ዝሓለኻ ነታ ዓባይ ዘውዲ፣ ባዕልኻ ክትበልዖ ናይ ዓድኻ መኣዲ። መገሻ ናበይ ደኣ ሕጂ ናፊቕካ ዶ ብጾትካ? ወትሩ ነባሪዩ ታሪኽ ጅግንነትካ፣ ሰዓት ካብ ኣኸለ ኣብ ላዕሊ የዕርፍካ። ሰማያዊ ኣቦ ብኽልተ ኢዱ ይቀበልካ፣ ሓርበኛ ኣይነብርንዩ ታሪኽ ይነባሪ፣ ጅግና ስዉእ ወትሩ ተጀካሪ፣ ጅግና ስዉእ ወትሩ ተዘካሪ። ዘለኣለማዊ ክብርን ዝኽርን ሰማእታትና። ዓወት ንሓፋሽ። ኣነ እኳ ብጻይ ሃይለ ኣጸቢቐ ዝፈልጦ ፍላጥ ጥራይ ዘይኮነ ብዙሕ ኣብ ዝተፈላለዩ ቦታታት ምስ ተዋሲኤ፣ ኣብ ኮር ከሎ እውን ናቱ ስታፍ ነይረ። ብዝኾነ ክገልጾ ኣይክእልን እየ። ዝኾነ ነገር ግን ጫፍ ጫፍ ትንክፍ ትንክፍ ከብል እየ። መልክዕ ስዉእ ጅግና ሜጀር ጀነራል ሃይለ፣ ስዉእ ጅግና ሜጀር ጀነራል ሃይለ፣ መስክሪ ዓዲ ቀይሕ፣ ግርሁ ስርናይ ድግሳ፣ ገንፈሎም መስሓሊት ግዝግዛ፣ ሓራስ ሓርማዝ ሓዊሳ፣ በራኽቲ መባርኽቲ ዕጥቂ ውድብ መሰሰይቲ፣ ጅግንነት ብጻይ ሃይለ ዓቀብቲ መዝገብቲ። ናቕፋ እውን መስክሪ፣ ሜጀር ጀነራል ምስ መዛኑ ሰጢሙ ክማዘዝ፣ ኣብ ውሽጢ ጨርባሕባሕ ጠያይት ካላሽን፣ ዲስታ መዳፍዕ ምስ ታንክታት፣ ዕምብሬ ረሻሻት፣ ሄሊኮፕተር ሚጋት፣ ዕጅብ ከይበሎ ዝመርሕ ዝኣሊ፣ ኣባ ጓይላ ኲናት በሊሕ መስተውዓሊ፣ ድኽመት ጸላኢ ፈልዩ ዘለሊ፣ ሽምዓ ሃገር እኮ እዩ ሜጀር ጀነራል ክውሕዶ፣ ተጸብጺቡ ዘይውዳእ ኩሉ ጀግንነት ስእሉ። ንኺድ ባጽዕ፣ ምሕራር ባጽዕ ኣብቲ ጎልጎል ሰምሃር፣ ጸላኢ ኣይንርኣዮ ዝበለሉ ጠንበርበር፣ ሜጀር ጀነራል ምስ ኣተወ ኣብ ሕጊጎ ከማእዝን፣ ኩሉ ተኣማመነ ዓወት ድራር ናይ ግድን፣ ኣንበሳ ሃገር እዩ ንዘለኣለም ዝዝክር። መስክሪ ዓሰብ፣ ግንባር ዓሰብ ዘቃጽል ሃሮራ፣ ፈጨፈጨፍን ዘበልዋ ብጸላኢ ትንገር። ሜጀር ጀነራል እኮ እዩ ኣቦ ጓይላ ነበር። ሓያል መስተውዓሊ፣ ዕረ ንጸላእቱ፣ ለባም ሕያዋይ፣ ሰላም ዝፈቱ፣ ተኸዊሉ እምበር መዓስ መይቱ። መስዋእቱ ሰሚዐ ዝርግዝርሕ ነቢዐ፣ ለከ መስዋእቲ መሲሉኒ ዝለመድክዎ፣ ናይ ብጻይ ቻይናስ ፈጺመ ዘይከኣልክዎ፣ ብኡ ንብኡ ንብዓተይ ከኣ ከዓኽዎ። ኮነ ካብ ኮነ ንምሸቱ ንቀበሎ ይዘከር ጅግንነቱ። ቅሰን በልዎ ኣለዎ ተካእቱ፣ ግደፍዎ ይማሙቕ ኣብታ ዝፈትዋ ከርሲ መሬቱ። ንዘለኣለም ነባሪ እዩ እቲ ጽቡቕ ታሪኻቱ። መንግስተ ሰማያት ንዕኡ፣ ቅሳነትን ራህዋን ንህዝቡ ብምሉኡ፣ ጽንዓት ንኹሎም ቤተሰብ ምስ ፈተውትኡ። ዓወት ንሓፋሽ። ክትገልጾ ኩሉ ከቢድ እዩ። ምኽንያቱ ክባላሾ ስለ ዝኽእል፣ ምስ ናይ ዓሰብ ዝነበረ ኩነታት፣ ምስ ናይ ምዕራብ ናይ ከባቢ ባሩንቲ ዝነበረ ኩነታት ክረኣይ ከሎ፣ ክፍለ ሰራዊታት ንከበሳ ደይበን፣ ኣብ ዓሰብ 19ን 39ን ካብ ክፍልታት ዝተዋፅአ ኣጋር ከቢድ ብረት ዝነበሮ፣ ንዓሰብ ገዲፍና ክንወፅእ ኣይንደልን፣ ሬሳና ረጊፆም ሕለፉ ተባሂሉ። እቲ ኲናት ክካየድ ከሎ ከም መራሒ፣ ከምዚ ኣብ ካልእ ዓድታት ንሪኦ፣ ኣብ መእዘዚ ቦታ ወይ ኣብ ማኪና ወይ ኣብ ቤት ጽሕፈት ኮንካ ኣይነበረን። ጎኒ ጎኒ እቲ ሰራዊት ነቲ ኲናት እንዳኣለየ፣ ካብ ኣባላት ሰራዊት ንዓ ከብዚኣ ኩን፣ ኣብ ክሻፋ ቦታ ኣለኻ፣ ተጠንቀቕ እንዳበሉ ድመልስዎ ነይሮም። እሱ ግን ህይወቱ ንህዝቢ ስለ ዝወፈየ፣ ምስ ህዝቡ ክስዋእ ስለ ዝደሊ፣ ነቲ ኩሉ ኲናታት ኣካይድዎ ማለት እዩ። ኣብ ልግሲ ዝነበሮ ሰራዊት ክጠሚ የብሉን። ብዝተፈላለየ ምኽንያት ኣብ ሕክምና ንዝኣተዉ፣ ናብ ጸገም ስድራ ቤት ዝኸዱ፣ ቀጻሊ እንዳሓተተ ሰራዊቱ ድኣሊ ዝነበረ፣ እዚ ሕጂ ካብዞም ጎረቤትና ንሰምዖ ዘለና ናይ ባሕሪ ኣፍ ደገ ዝበሃል ዛንታ ኮይኑ ንክተርፍ ክሓልምዎ ከም ዘይብሎም፣ ካብቲ ኩሉ ኣበርክቶታት ኣብ ኩሉ ግንባራት ኤርትራ ዝነበረ፣ እዛ ዓሰብ ትበሃል ብኽብሪ ብወኒ ንሕልዋን ንከላኸለላን ቦታ ጅግና ሃይለ ሳሚኤል ነይሩ ናብኡ ምስ ኩሎም ኣባላት ሰራዊቱ። ስለዚ እታ ክንገብራ ትግብኣና ሕድሪ ንቕበል፣ ሕድሪ ነቐብል፣ ኩሉ ድሌታትና ንየማን ንጸጋም ገዲፍና፣ ዕላማ ናይቶም ጀጋኑናን ስዉኣትናን ሒዝና ነታ ንደልያ ኤርትራ ኣብቲ ድብጻሕ ከነብጽሕ፣ ከምቲ ንሳቶም ዝኹሉ ታሪኽ እንዳገበሩ ርእሶም ኣድኒኖም ዝኸዱ፣ ከም ኣበሃህላ ፍረ ዘለዎ ገረብን ርእሲ ዘለዎ ሰብን ድንን ምስ በለ እዩ ዝበሃል። ስራሕና እንዳሰራሕና ከይተጀሃርና ናቶም ኣሰር ተኸቲልና ተግባራት ናይቲ ሃገር፣ ዕላማ ናይቲ መንግስቲ፣ ናይቲ ሕድሪ ናይ ሰማእታት ንቕድሚት ከነስዕብ ኣብ ዕላማና ክንጸንዕ በዚ ኣጋጣሚ ይምሕጸን። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። መጀመርያ፣ ብክቡር ሜጀር ጀነራል ሃይለ ሳሚኤል ንኽዛረብ ኣብዚ ምብቅዐይ ዕድል ምርካበይ ብጣዕሚ እዩ ሓበን ዝስምዓኒ። ኣነ ኣባል ቀዳማይ ዙርያ እየ። ክፍለ ሰራዊት 29 ስርእስ ምራቕ ነይረ። ኣብቲ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ዓሰብ እየ ነይረ። ቻይና ከም ሰራዊት ሓያላት ጥንኩራት ክንኸውን ብዲሲፕሊን፣ ብባህሊ፣ ብኩሉ ነገር ብቑዓት ክንኸውን መመፂኡ ስጋብ ታሕቲ ይከታተለና ነይሩ። ኣነ መብዛሕትኡ ግዜ ኣብ ባህሊ እየ ዘሕልፎ ነይረ። ካብ ቦጦሎኒ፣ ብርጌድ፣ ክፍለ ሰራዊት፣ ግንባር ዓሰብ በፂሐ። ኣብዘን 3 ዓመት ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ኣርባዕተ ግዜ ብውልቂ ንክረኽቦ በቂዐ ዕድለኛ እየ። ባህሊ ምስ ኩሉ እዩ ዘራኽበካ። ቻይና ንኽናይሓምቕ ንኩሉ ዓይነት ንክንፃወር ብባህሊ ንኸይንደክም እከታተለና ነይሩ። ሳልሳይ ወራር ኣብቲ ናይ መጨረሻ ክፍለ ሰራዊት 29 ንዓዲ በጊዖ ክትከይድ ኮላ፣ ክፍለ ሰራዊት 23 ንጾረና ክትከይድ ኮላ፣ ካብ ክፍለ ሰራዊትና ቻይና ትሪፍና። እታ ጥርንፍቲ ዝነበረት ናይ 29 ባህልያ ኣነን ዘርእሰናይን ንኣርያ፣ ካብ ኣስመራ ንዓሰብ ባህሊ ስለ ዘይትመጽእ ጉንበት 24 ከተሕልፍዎ ተባሂልና ናብ ዓሰብ ኣቲና። ካብ ክፍለ ሰራዊትና ክፍለ ሰራዊት 29 ከኣ ንዓዲ በጊዕ ኣምሪሓ። ባህሊ ርኢና፣ ኩሉ ወዲእና፣ ንህዝቢ ምስ ኣርኣና፣ እቲ ኲናት ይቕጽል እዩ ነይሩ። ቻይና ክምህ ዘይብል ብክልተ ክፍለ ሰራዊት እዩ ዝምክቶ ነይሩ። ሰነ 3 ዝጀመረ ብርቱዕ ኲናት ብክልተ ክፍለ ሰራዊት እዩ ዝምክቶ ነይሩ። ንሕና ኣብ ድሕሪት ኢና ነርና፣ ኣሃዱና ከይዳ እያ። ኣብ ዓሰብ ኮይንና ኢና ንከታተሎ። ቀረብቲ ሓለፍትና ከም ዝነግሩና ናይ 10 መዓልቲ ጀነራላት ናይ ኢትዮጵያ ኣብ ውሽጢ 10 መዓልቲ ክሕዝዋ ንዓሰብ ካብ ኣልጀርስ ዝድወለሎም ከም ዝነበረ ቀረብቲ ሓለፍትና ይነግሩና። 10 መዓልቲ ዓሰብ ተተታሒዙ መማሳመሲ ኣለና ንዝብል እዩ። ቻይና ግን ክትሪኦ ከለኻ ድምር ዘይብሎ ተጋዳላይ ኩሉ ወላ ኣብ ታሕቲ ኮይንና ንሕና መፂኡ ምስ ተራ ንሕናስ ተራ ኢና። ተራን ጀነራልን ዘራኽበን ግን ንዓና ረኽበና ነይሩ። ሕጂ ክትሪኦ ከለኻ ኩሉ ዝኾነ ይኹን ነገር ድምር ዘይብሉ ካብ ሰነ 3 ስጋብ 13 ሰነ ዝቐጸለ ኲናት 10 መዓልቲ ኣሳይመንት ዝተዋሃቦም ጀነራላት ኢትዮጵያ ሰራዊትና ብኣየር እንዳርከበ እዩ 29፣ 23፣ ኮማንዶ 5፣ 25 ደሓር ይርኪቡ። ኣብዚ 10 መዓልቲ ግን ከቢድ ምርብራብ ነይሩ። ናይ ኣየር ደብዳባት ነይሩ። ንሕና ኣብ መንጎ ኢና ነርና፣ ብእዚ ኢና ንእዘዝ ነርና። ኣብ መጨረሻ ተሓጋገዝቲ ሓኻይም ኩኑ ተባሂልና፣ 33 ኣባላት እዮም ነይሮምና፣ ሸውዓተ ሓኻይም ነይሮም። ንሕና ግን ካብቲ ጠያይት ንላዕሊ ባዕሉ ናይ ግንባር ዓሰብ እቲ መሬት ባዕሉ ተፈናቒሉ ጠያይት እዩ ዝቕየር ነይሩ። ውጉኣት በዝሑ ነይሮም። ንዑ እንዳ ክስታይ እንዳገበርና ናብ ሓኻይም ስጋብ ዝበፅሑ እታ ጉጅለ ባህሊ ትፅዕር ነይራ ማለት እዩ። ብዓቕመይ ማለት እየ። ኣነ ቀዳማይ ዙርያ ሃገራዊ ኣገልግሎት እየ። ንቻይና ኣርባዕተ ግዜ ሓሙሽተ ግዜ ብመገዲ ባህሊ ክረኽቦ ዝኸኣልኩ እየ እሞ ደስ ዝብለኒ እንኳዕ ረኸብክዎ እብል። ሕጂ ኸዓ ሓሊፎም ኣለዉ። ሕድሮም ምጽናዕ እዩ ንዓና። ዘለኣለማዊ ዝኽሪ ንስውኣትና። ዓወት ንሓፋሽ። ኣነ እኳ ብዙሕ ኣይዛረብን እየ፣ እቲ ዝበሃል ኩሉ ተባሂሉ እንዲ፣ እቲ ትዛረብ እውነት ታዲያ ክቡር ዘተ ደይ ኮይኑስ ኣይከመልክዖን እየ። ግን ሜጀር ጀነራል ሃይለ ቻይና፣ ሃይለ ሳሙኤል ቻይና ንዓይ መተዓቢተይ እዩ። ካብ ንእስነትና ክሳብ እዛ ዝዓረፈላ መዓልቲ እውን ኣይተፈላለናን። ኣጋጣሚ ኣብ ገለ ናይ ቃልሲ ኩነታት ተፈላለና ነርና። ኣነ ኣብ ተጋድሎ ሓርነት ኤርትራ ነይረ፣ እሱ ህዝባዊ ግንባር ነይሩ። ኣብ መጨረሻ ከዓ ተራኺብና ማለት እዩ። መንገዲ ኣብቲ ጉዕዞ ተራኺብና፣ ኣብ መኣዲ ህዝባዊ ግንባር ብሓንሳብ ተራኺብና። ሕጂ ካብ ኣስመራ ካብ ድመጽእ 2 ወርሒ እየ ገይረ ኣነ። ኣነ ጥዑይ እየ ገዲፈዮ። ብድሕረይ ድሕሪ 9 መዓልቲ እዩ ሓሚሙ። ሓጻር እያ ነይራ እታ ጉዕዞ። ኣጋጣሚ ናይ ሜጀር ጀነራል ሃይለ ሳሙኤል ቻይና ወዲ ህዝቢ እዩ፣ ናይ ህዝቢ እዩ። ኣነ ብዙሕ ዘረባ ኣይክገብርን እየ፣ ግን ኣብ ክንዲ ቤተሰብ ንቤተሰብ ወኪለ እዞም ኣብ ቅድመይ ዘለኹም ሓዘንኩም ክትገልጹ ብምምጻእኩም ሕሰም ኣይትርከቡ። ኣብ ክንዲ ቤተሰብ ኮይነ ቤተሰብ ሕሰም ኣይትርከቡ ይብልኩም ኣለዉ እሞ ኣብዚኣ ተደምደምኳ ይሕሸኒ። የቐንየለይ። ዓወት ንሓፋሽ። ላላላላይ፣ ላላላሎይ፣ ላላላላይ። እዋይ፣ ምሳና ኣለኻ ኣንታ ብርሃን ዓዲ፣ ብዘይ ብኣኻ ዋጋ ይብሉን ንእዲ። መስዋእቲ መትከልካ ንሓመድ ተፍቅር፣ ቤትና ብርሑ መዓሙቕ ትሰፍር። ምሳና ኣለኻ ኣንታ ብርሃን ዓዲ፣ ብዘይ ብኣኻ ዋጋ ይብላን ንእዲ። መስዋእቲ መትከልካ ንሓመድ ተፍቅር፣ ቤትና ብርሑ መዓሙቕ ትሰፍር። ለለይ፣ ለለይ፣ ለለይ። ሰማይና ዘቕቢቡ ዝናብ እንተፍሰሰ፣ ባሕርና ጸጊቡ መጉስዕ ተመለሰ። ወርሕና መሊኣ ድምቕምቕ ተበለት፣ ሳላ መስዋእትኻዩ ተወሊዱ መቐረት። ሃጓፍና መሊኡ ደንበና ክማሙቕ፣ ክብርና ዓሪጉ ሰማያት ክስንጥቕ። ዘይትንፋስካ እሞ ትንፋስ መን ሓይሉ፣ ዘይዓጽምኻ ወ ዓንዲ መን ደልዲሉ። ህያው ዝኽርኻዩ ምስ መንፈስ ዝዋሰብ፣ ጸጋኻዩ ኣብ ልብና ዝዕንብብ። ብጻየይ ካልኣየይ ምሳና ኣለኻ ኣንታ ብርሃን ዓዲ፣ ብዘይ ብኣኻ ዋጋ ይብሉን ንእዲ። መስዋእቲ መትከልካ ንሓመድ ተፍቅር፣ ቤትና ብርሑ መዓሙቕ ትሰፍር። ኣብ ልብና ኣለኻ ኣንታ ብርሃን ዓዲ፣ ብዘይ ብኣኻ ዋጋ ይብላን ንእዲ። መስዋእቲ መትከልካ ንሓመድ ተፍቅር፣ ቤትና ብርሑ መዓሙቕ ትሰፍር።